ازي بحصير معبل 1925 متر باند اب تلفزيون اب ساتلايت ايتيوسات كمون بمرببات يوتيوبن فيسبوكن كاب ساعة 4 سقاب 4 فرقان ويجمع كاب ساعة 10 سقاب 10 فرقان كابزي كاب واشنطن دي سي زمحلالف دمز أمريكايو ازي أفلي قداتا تبكيرو زدالو مدب قدام سنبتيو سلام كمي تمسيو خبرات سمعتنا لوم قدام حموشتنا حسخ للتشحن إسران سلستن ويدمع إسران تشعتن حملة خلتشحن 15 أبناي لوم قدام فنونا خلت استفلالي تحسوتات كلونا يوم كسافت أما مدمنا مسانا خصان حز عدمكم صرف سايين أبزي أب واشنطن دي سي نسلستا معلتات ككايد زغني وعلى من إسيات أفريقيا زحلف ربع تزازي ملو اتوم أستاد شو عتم يتزخونوا من إسيات مرحت أفريقيا أبا ننحدحدهم مسبركة زبالو سبسلطان أمريكان سبوانين كراخبون مدرتاتهم كسمعن كأني مالو تولد ولد جبريل أبتو وعلى ترخيبو زدالو مدبالو نبقى حلفكم أب معصويتو على مدرسة سمع منستر وزارة أمريكا أنتوني بلينكن نافريكا طرح زيكونس نأمريكان كالعالمين زقدس برتوع حسابات كم زلكم نفلت إنايلهم. For almost 10 years now, the Mandela Fellowship has convened some of the best. ندرجة 10 عامات مانديلا فيلوشيب كم مونغو زبلحن من إسيات تحت سهرة أفريقيا أبزي بروجرام أساتي فيهم. نسخاتكم حجي أكل نايزي بلوس مرببكم مربب من إسيات أوفرتي أفريقيا تحلقتيكم اون مربب سرحتنيات منغستي افريقيا ايخوم زباله انتوني بلينكن صاب حجي لعلي شديش شحمن اسيات بصحكم لكم ابزي بروجرام زتساتفكم بحبارن نفس وقفكم اندمام نتي اب اغوركم ان عنبب زخي زلو ناي لوط حيلي توكل ايخوم يلوم بلينكن انتوني بلينكن تحيزو نسخاتكم كل خاتكم نتينا افريقيا طرح زيكونس نأمريكان كالعالم زقدس قدات أب ممرحون ترازل لكم يخون بمبال كمحسنة مقبي مكلخال قيتشت كمون موقع كلماوي لوطن مقدال متحلاف حمامات زبولو مدك سبات زقدسون مسرطاوي نقرات بحبار كوين كختك على سوم تقلبون قدات أب مقلاي مريح ترال لكم يلون نزوم لومي أبزل لكم قن اتي أزيو دنك نقر بسخاتكم حسابات لكم أب زباخمن أب كومينيتيخمن ولاون أب زرع عالم زلوا بالدوتات أب مقطعمو حسابات علىكم يلون نحساباتكم ناب تكبر أب تغيير الأوان لما التمس ولوطي كينو تسبيت كخوين إلو أنتوني بلينكن أصعبوا لومي كل خاتكم أب زلهم أب قولنكم ناب زلوا سب انت تأميتكم وي بدحريهم وي أقدميهم زلوا سب انت ريهم حدا وي حام تخاباهم حرستوت زيادة كفريون محجاز تكنولوجي زمعبل زلو ويسلي ساتلايت تقيمو أب أتاخذتي زقات حسرات نتر نقرات نمر أي سرحيو وأب تمرتي قنصي من أسيات نمنكاي عودة سراح زمرحي ويدما نحمام عاسو زكلاخل كتابات نمسراح زحلن دكتوريو ويون صري انرجي نمفتار زكالسيو تعاقمي مودعتا يبولون ناي وحدات قصري تصوي عنبر أبزناي لومي عملت بروجرام أستا شوعات 200 من إساعات يخم زلهم زي لعول قصري لعول لوطن لعول معبالا كم زمس أي ترات أرن نيلو منستر وزارة أمريكا أنتوني بلينكن. Over the last 6 weeks, you've had a chance to sharpen your skills even further at 28 colleges and universities across the United States. نزحالة ورحن فرعان أب 28 كوليجات تمرت أمريكا أتيهم أب استفلالي عودي تمرتكم كتمعبلون تمكرو خدلبون صنيحكم دحرزن بقر تيمس أمريكا زلكم متأسسار كن قصلنا نديلو إلو أنتوني بلينكن. We want to stay connected with you. As you become alumni, we want to stay connected with you and we want you to stay connected. ركباتنا خفصلنا ندلي أبزي مسوداكم ون مساخم زلنا ركب يخون أبنا نحدحدكم جمركم وركب كفصلنا ندلي من البعد اتزعابي كابزي بروجرام حيسكم واتقدو نقر تي زهنسكم ومربب ركباتيوم
ኣብ ኣፍሪቃ ምስ ዘለኹም መሻርክቲ ብምትሕባር ምስ እንሰርሕ ጥራኢና ነዚ ናይ ግዜና ብድሆታት ክንገጥሞ ንኽእል እዚ ብሓቂ ናብቲ ብሓባር ክንበጽሖ ንደሊ ነገር ፈላማይ ጉዕዞ ክኸውን ተስፋ ንገብር ኢሉ ኣንቶኒ ብሊንከን ኣብ ኣፍሪቃ ልዕሊ 60 ሚእታዊ ትሕቲ 25 ዓመት ዘሎ ምዃኑ ዘዘኻኽረ ብሊንከን ደጊም ንኽተሎ ኣካይዳ ሽርክነት ንኣፍሪቃ ብዝብል ዘይኮነስ ምስ ኣፍሪቃ ብምዃን ኢና ክነሰጉሞ ንኽእል ዝብል እዩ ኢሉ The approach is focused on what we can do with Africa, not for. ደጊም ንኽተሎ ኣካይዳ ሽርክነት ንኣፍሪቃ ብዝብል ዘይኮነስ ምስ ኣፍሪቃ ብምዃን ኢና ክነሰጉሞ ንኽእል ዝበለ ብሊንከን ኣፍሪቃ ዘለዋ ብዙሕነትን ጽልዋን ብቐሊሉ ዝረኣይ ኣይኮነን ኢሉ ድሮ ዕብየት ተመዝግቡ ኣለኹም ፈጠራኹም ራእይኹምን ዓቕምኹምን ንሪኦ ኣለና ኣብዘን ዝቕጽላ ዓመታት እውን ክትገብርዎ ትኽእሉ ክንርኢ ንደሊ ኢና ኢሉ ሚኒስትር ወፃኢ ኣሜሪካ አንቶኒ ብሊንከን ነቶም ኣብ ዋዕላ መንእስያት መራሕቲ ኣፍሪካ ዝተሳተፉ መንእስያት ኣብ ዘስምዖ መደረ ካልእ ኣብ እያሊ ዋዕላ መንእስያት መራሕቲ ኣፍሪቃ መድረታት ካብ መንጎ ዘስምዑ ሰበስልጣን ኣሜሪካ ሓንቲ ዝኾነት ዋና ኣመሓዳሪት ኣህጉራዊ ልምዓት ኣሜሪካ USAID ሰማንታ ፓወል እያ ንሳ ብወገና ካብ ዘለዓለቶ ነጥብታት USAID ኣብ ኣፍሪቃ ዘካይዶ ዘሎ ዝበለቶ ልምዓታዊ መደባት ብዝርዝር ገሊጻ ነይራ ብፍላይ ድማ ውሕስነት መግቢ ህንጸት ዴሞክራሲ ከምኡውን ጻዕርታት ሰላም ንምድጋፍ ኣሜሪካ ክትነጥፈሎም ዝጸንሐ ጻዕርታት ጠቓቒሳ ኣላ ብፍላይ ውሕስነት መግቢ ዘይምህላው ንኻልኦት ጸገማት ጠንቂ መበገሲ ይኸውን ከም ዘሎ ንኣብነት ግጭታትን ካልኦት ጸገማትን ዝለዓሉ ከም ውሕስነት መግቢ ዘይምርግጋጹ ከም ዝኾነ ብምጥቃስ መንእስያት ነዞም ጸገማት ኣብ ምፍታሕ ክህልዎም ዝግባእ ተራ ኣልዒላ ነይራ ሰማንታ ፓወል The vast majority of U.S. aid assistance for many, many years, as some of you know, has gone not to... ብተወሳኺ ካብ መንጎ ዘለዓለቶም ነጥብታት እቲ ቀንዲ ዝበለቶ ቅድሚ ሎሚ USAID ናይ ገንዘብ ድጋፍ ዝገብር ንትካላት ውሽጢ ሃገር ዘይኮነስ ኣብ ኣሜሪካ ተመስሪቶም ኣብ ኣፍሪቃ ዝንቀሳቐሱ ትካላት ምንባሩ ድሕሪ ምዝኽኻር ሕጂ ግን ንዕኡ ብምቕያር ኣብ ኣፍሪቃ ብኣፍሪቃውያን ዝተመስረቱን ብኣፍሪቃውያን ዝተወደቡ ትካላት እውን ድጋፍን ካልኦት ነገራትን ከም ዘቐብል ተዛሪባ ነይራ እዚ ድማ ናይ ዓቕሚ ስግግር ክትብል ጸዊዓቶ ሰማንታ ፓወል ዕላማ USAID ብንጹር ክተብርህ ከላ ድማ ከምዚ ትብል We know that our job is not to do development in your countries. Our job is to ስራሕና ኣብ ሃገራትኩም ልምዓት ክንገብር ከም ዘይኮነ ንፈልጥ ኢና ስራሕና ገለ ሓድሽ ኣሰራርሓ ብምትእትታው ነቲ ዝሓዝኩምዎ ምሕጋዝ እዩ ነቲ ንሕና ብገንዘብ ንሕግዞ እቲ ሓሳባት እውን ካባኹም እዩ ክመጽእ ዘለዎም ኣብ ኣፍሪቃ ዘለዉ 3/4 ሰራሕተኛታትና ዜጋታት እቶም ሃገራት እዮም ስለዚ ካብቶም ደቂ ዓዲ ኢና ሓሳብ ንረክብ ግን ከኣ ኢላ ብምስዓብ ሰማንታ ፓወል if any one of those legs, security, governance, economic development, is too short, you know online. ሰናይ ምሕደራ ጸጥታን ኢኮኖሚያዊ ዕብየትን ተኣሳሲሩ ዝኸይድ እዩ ሓንቲ ካብአን እንተወዲቓ ድማ እቲ ካልእ ጠጠው ክብል ኣይክእልን ኢላ ዋና ኣመሓዳሪት ኣህጉራዊ ልምዓት ኣሜሪካ USAID ሰማንታ ፓወል ካልእ ኣብቲ መንእስያት መራሕቲ ኣፍሪቃ ምስ ሰበስልጣን ኣሜሪካ ዝገበርዎ ርክብ ኣሜሪካ ኣብ ኣፍሪካ ብዛዕባ እተሰጉሞ ፖሊሲ እውን መግለጺ ተዋሂቡ ነይሩ ሞሊ ፊ ምክትል ሚኒስትር ወፃኢ ኣሜሪካ ንጉዳይ ኣፍሪካን ካልኦት ሰበስልጣን ኣሜሪካን በብሓላፍነቶም መብርሂ ዝሃቡ ክኾኑ ከለዉ ጥቕልል ብዝበላ ኣዘራርባ ታሪኻዊ ምትእስሳር ኣሜሪካን ኣፍሪቃን ንምሕያሉ ዝግበር ዘሎ ጻዕርን ስራሕን ዘተኮረ መድረታት እውን ይወሃብ ነይሩ ከምኡውን ነዚ ዝተጠቐሰ ምትእስሳር ንምሕያል መንእስያት ዝህልዎም ተራ ብዝምልከት መግለጽታት ተዋሂቡ ነይሩ ብፍላይ ድማ ኣብ ኣፍሪቃ ልምዓትን ሰላምን ንምስፋን ዳርጋ 70 ሚእታዊ ህዝቢ ኣፍሪቃ ምዃኑ ዝረበሉ መንእሰይ ዘለዎ ሓይልን ጉልበትን ኣብ ግምት ኣእትዩ ኣብቲ መስርሕ ከም ዝሳተፍ ምግባር ነቲ ኣህጉር ዝህልዎ ረብሓ እውን ብሰፊሑ ዝተላዕለየ ነይሩ መንእስያት ዘይሳተፍሉ ምንቅስቓስ ኣብ ኣፍሪቃ ዘምጽኦ ለውጢ ከም ዘየለውን ተጠቒሱ ነይሩ ብተወሳኺ ኣፍሪቃ ኣብ መስቀለኛ መገዲ ከም ዘላ ብኡ መጠን ድማ ዓብዪ ዕድላትን ተስፋን ዘለዎ ኣህጉር ከም ምዃና መጠን መንእስያት ነቲ ዕድላት ተጠቒሞም ሰናይ ኣህጉር ክሃንፁ ናይ ባዕሎም ኣስተዋፅኦ ክገብሩ ምኽሪ ተለጊሱሎም ኣሎ
كامنغوتم أب وعلى مرحتي أفريقيا مالت يالي تساتفو أفريقاويان من إسيات كاب إثيوبيان كاب قال خلقت هاجرات أفريقيان زموسو حدا خلت حالفنا زراريبنا لنا كل سوم نور تبهال مرقة حقيقة كاب إثيوبيا زمساتيام بغمي نابزي بروغرام آتيخي زبل حتو زغربلا مسارحتنا حتى مسيوم كم زغت بالتملس ከተመረኩ በኋላ ሚዲያ ላይ ሳገለግል ነበር ዲጂታል ሚዲያ مستمركو أب ديجيتالاوي ميديا كسرح صنيحه كم ريبورترن أتانغاديتن كويناون سريحه نيره أب حموشت ميديا مسرحكو جن نابناي مرمر سرحه أتي مصنعتي دما تغرز قبر كله كوينا سمين إثيوبيا بلعلي قلعتنا ديتاتن زحدرو تسعنو زبل كوينو بفلاي نتحت عدمه مرعى انت عين تسعنو فتيرو زبل نيرو تبل ناب هاجرا إثيوبيا مستملسات كسرحو وي كتبركتو تحاسب زتحاتتت كل سوم نور كان زقتبل تملس በጦርነቱ የተጎዱት ክልሎች አሉ አፋር ክልል አማራ ክልል ትግራይ ክልል باتي كوينات زتغودو كلات አለው كلل عفار كلل አምሓራ كلل ትግራይ ስለዚህ ናተይ መጽናዕቲ ትኩረት ገይረሉ ዝነበረ ኣብ ክልል ዓፋር እዩ ኣብ ልዕሊ ህፃናት ዝወረደ መርዓ ትሕቲ ዕድመ እዩ እቲ ኩናት ንኸምኡ ዓይነት ጉድኣት ስለዘቃልዕን ማለት እዩ ትብል ስለዚ ብመሰረት መጽናዕተይ ነቲ ፀገም ፍታሕ ክኸውን ይኽእል እዩ ዝበልኮ ሓሳባት ኣብ ተግባር ክትርጎም እየ ዝደሊ ሓደ ካብኡ ድማ ጥብቅና እዩ ኣብ ግዜ ኩናት እዞም ከምኡ ዝበሉ ነገራት ሸለል ከይበሃሉ ንምሕላቕ እዩ ትኩረተይ ስለዚ ብመሰረቱ ብደረጃ ትካላትን ማሕበራትን ትኩረት ክወሃቦ ንምግባር ክሰርሕ ዝደሊ ንዕኡ ንምሕጋዝ ድማ ዳግመ ውዳበ ከም ዘድሊ ንምርኣይ ክፍትን እየ ኢላላ ኩሉ ስም ኑር ካልእ ኢትዮጵያዊ ተሳታፋይ መንእሰይ ድማ ማትያስ ኣማረ ሰንደቁ ይበሃል ኣብ ደብረ ማርቆስ ዝሰርሕ ሓኪም እዩ ኣብዚ ፕሮግራም እያሊ ክሳተፍ ሓጊዝኒ ትብሎ ማሕበራዊ ተኮር ነገራት እንታይ እዩ ዝብል ሕቶ ክምልስ ከሎ ከምዚ ይብል የተወሰኑ መጥራት የምንችላቸው ነገሮች ይኖራሉ የመጀመሪያው ኣብ ግዜ ኩናት ሰሜን ምስ ዩኒሴፍን ክልል ኣምሓራን ብምዃን በቲ ኩናት ናብ ዝተጎድኡ ከባቢታት ከይድና ንህፃናት ዝምልከት ስራሕ ሰሪሕና ነርና ካልእ ድማ ኣብቲ ዩኒቨርሲቲ ሓደ ንሓረስቶት ዝምልከት ናይ ጥዕና ኮሚቴ ብምቋም ንሰርሖም ስራሓት ኣለዉ ዝበለ ዶክተር ማትያስ ኣብ ሓደ ናይ ፔንሲልቬንያ ዩኒቨርሲቲ ንሽዱሽተ ሰሙን ኣብ ፀናሓሉ እዋን ህፃናት ዝሕከምሉ ሆስፒታል ክበፅሕ ከም ዝኽኣለ ብምግላጽ ከመይ ዝበለ ዝተወደበ ኣሰራርሓ ከም ዝኽተሉ ከም ተዓዘበ ድሕሪ ምሕባር ናብ ሃገሩ ተመሊሱ ምስቲ ኣብ ባይታ ዘሎ ብምትሓሓዝ ከተግብሮ ዝደሊ ምዃኑ ሓቢሩሎም ሳልሳይ ኢትዮጵያዊ ተሳታፋይ ማንዴላ ፌሎሺፕ ድማ ኣብርሃም ጌታቸው ይበሃል ኣብ ደቡብ ኢትዮጵያ ወላይታ ሰዶ ኣብ ክፍሊ ሕክምና መንግስቲ ይሰርሕ ናብ ፕሮግራም ያሊ ንምስታፍ ዘኽኣሎ ረቑሒታት ክገልጽ ከሎ ማህበረሰብ አገልግሎትን መስራት የመጀመሪያው ነገር ይጠበቅብሃል ማሕበራዊ ኣገልግሎት ማለት ኣብ ውሽጢ ማሕበረሰብ ኣቲኻ ናፃ ኣገልግሎት መሃብ ከምኡ ድማ ኣብ መሪሕነት ዘለካ ጽምዶ ክተመስክር ከም ዘለካ ይገልጽ ኣብዚ ዋዕላ ያሊ ማለት ዋዕላ ተበግሶ መንእሰያት መራሕቲ ኣፍሪቃ ካብ ኤርትራ ዝመፁ ተሳተፍቲ ክረክብ ኣይከኣልኩን ስለምንታይ ዝብል ሕቶ ናብ ኣዋሃቲ ኣቕሪበ ነይረ ዝሃቡኒ መልሲ ግን ክህሉ ከም ዘለዎም ኢና ንፈልጥ ቅድሚ ሎሚ ስለ ዝነበሩ ሎሚ ዝተፈለየ ዝተነገረና ኣሰራርሓ የለን ዝብል እዩ ኣብ ዘረባና ካብ ክልል ትግራይ ኢትዮጵያ ዝመፀ ወይ ትግርኛ ዝዛረቡን ክረክብ ኣይከኣልኩን ካብ መንጎዞም 700 መንእሰያት ኣፍሪቃ ነዚ ክልቲኡ ኣጋጣሚታት ፍሉይ ምኽንያት ኣለዎ እንተኮይኑ ካልእ ግዜ ክንምለሶ ኢና ንሎሚ ግን ናብ ካልኦት ዘዘራረብክዎም መንእሰያት ኣፍሪቃ ክምለስ My name is Asafika Mpako. I come from South Africa and I am the communication ኣፍሪካ ታኮ ህበሃል ካብ ደቡብ ኣፍሪቃ የመጽ ንሓደ ኣፍሮባሮሜተር ዝተባሃለ ፓን ኣፍሪካን ሲቪክ ትካል ዳይሬክተር ኮሚኒኬሽን ኮይነ ይሰርሕ ኣብ 41 ሃገራት ኣፍሪቃ ኢና ንሰርሕ ስራሕና ብዛዕባ ምሕደራ ዴሞክራሲ ዓይነት ህይወት ደቂ ሰባት መጽናዕቲ ብምክያት
ዳታ ኢና ንእክብ ኣኪብና ድማ መንግስታትን ሓገግትን ነካፍል ድምፂ ዜጋታት ምንጽባረቁ ድማ ንምርግጋጽ ንፍትን ትብል My name is Mwinga Stanley from Zambia. I'm a computer science teacher. I run a STEM club for girls. ሽመይ ሞንጋ ስትሊ ካብ ዛምቢያ መምህር ኮምፒተር ሳይንስ ንኣዋልድ ዘተኮረ ክለብ ትምህርቲ ዝመርሕ ከምኡውን ኣብ ሃገራዊ ስቴም ፋውንዴሽን ዛምቢያ ኣዋሃዲ ፕሮግራም ዕላማና ድማ መንእሰያት ኣብ ስቴም ማለት ሳይንስ ቴክኖሎጂ ኢንጂነሪንግ ከምኡውን ሕሳብ ክስልጥኑ ምግባር እዩ ድሕሪ ምባል ብፍላይ ኣብ ዲጂታል ዓቕሞም ክሕይሉ ንሕግዝ ኢሉ Hello, I'm Joshna Buban-Sukan. I work at the Supreme Court in the Judiciary in Mauritius. ጆስና ቡቡካን በሃል ካብ ሞሪሸስ ኣብ ሞሪሸስ ኣብ ላዕለዋይ ቤት ፍርዲ ዝሰርሕ ከምኡውን መንእሰያት ኣብ ምስልጣን ዝተዋፈርኩ ድሕሪ ምባል ካብዚ ናይ 6 ሰሙን ፕሮግራም ያሊ ዝተማሃርክዮን ንዓድኺ ሒዝክዮ ትኸድን እንታይ እዩ ዝብል ሕቶ ኣቕሪበላ ከምዚ ትብል What I'm taking home is a network of empowered young leaders. ንገዛይ ዝወስዶ ምዞም መንእስያት ዝፈጠርክዎ መርበብ ማለት ምትእስሳር እዩ ንመጻኢ ብሓባር ክንሰርሕ ከም ንኽእል እዩ ዝረአየኒ ስለዚ እዚ ኔትወርክ እዚ ፍልጠተይ ናብ ሙሉእ ኣፍሪቃን ኪኖውን ከስፍሕ ሓጊዝኒ እዩ ትብል ካልእ ብእንግሊዝኛ ክትዛበኒ ዝመረፀት ኢትዮጵያዊት ሳባሕ ኣደም ድማ ኣብ ኣዲስ ኣበባ ዓቃቢት ሕጊ መንግስቲ ኮይና ከም እትሰርሕ ድሕሪ ምግላጽ ካብዚ ፕሮግራም ያሊ ትወስዶ ነገር ክተብርህ ከላ ከምዚ ትብል Okay, so what I'll take from this program is other than the networking and getting to engage with different political leaders, public speakers, public figures. ናብ ዓደይ ዝወስዶ ነገር ብዘይካቲ ምስ ብጾተይን ዝተፈላለዩ ፖለቲካዊ መራሕትን ተሓለቕትን ዝገበርክዎ ርክብ እቲ ቀንዲ ዝብሎ ግን ናብ ክፍሊ ፍትሕን ክፍሊ ምክትታል ገበናትን ዝገበርክዎ ምብጻሕ እዩ ኣብኡ ድማ ቤት ማእሰርቲ በፂሕና ንፍትሒ ኣብ ምኽባር ዝኽተልዎ ዕቱብ ኣሰራርሓ እውን ተዓዚብና እሱራት ዳግም ናብ ሕብረተሰቦም ንክጽምበሩ ዘዳልዎ መደባት እውን ክንርኢ ክኢልና ብሓቂ ድማ ኣብ ኢትዮጵያ ትምህርቲ ክኸውን ዝኽእል እዩ ኢላ ናብ ቦትስዋና ክሓልፍ My name is Njera Mandambewe. I'm from Botswana and I was placed at the presidential precinct. ሪንጀራ መንደበሪ በሃል ካብ ቦትስዋና ኣብ ዝሓለፈ 6 ሰሙን ኣብ ፕሬዚደንሻል ፕሪሰንት ዝተባህለ ኣብ ቻርልስተን ቨርጂኒያ ዝርከብ ፕሮግራም ክምደብ ዕድል ዝረኸብኩ ከም ምርቕቲ ማንዴላ ዋሽንግተን 2023 ናብ ሃገረይ ቦትስዋና ከይደ ዕድላት ፍትሒ ዘተኮረ ዕድላት ትምህርቲ ንመንእሰያት ዝብል ክሰርሓሉ እየ እዚ ድማ ንመጻኢ መራሕቲ ኣፍሪቃ ዝሕይል ክኸውን ዓሊምና ንሰርሓሉ ክኸውን እዩ ኢላ ሪንጀራ መንደበሪ ተሳታፊት ዋዕላ መራሕቲ መንእሰያት ኣፍሪቃ ካብ ቦትስዋና እዞም ካብ ዝተፈላለያ ሃገራት ኣፍሪቃ መጺኦም ኣብ ማንዴላ ዋሽንግተን ፈሎውሽፕ ንሓደ ወርሕን ፍራቕን ክሳተፉ ዝጸንሑ 700 ዝኾኑ መንእሰያት ኣብዚ ሰሙን እዚ ናይ 3 መዓልታት ዋዕላ ኣብ ዋሽንግተን ዲሲ ብምክያድዮም ዋዕልኦም ዛዚሞም ዘለዉ ካብ መንጎኦም 100 ዝኾኑ ንዝለዓለ ስልጠና ኣብዚ ክጸንሑ ዕድል ረኺቦም ኣለዉ ካልኦት ግን ናብ ሃገራቶም ኣብ ምምላስ ከም ዝርከቡ እዩ ዝፍለጥ تكتاتلوا زلخم بحصير معبل 1925 متر باند كاب واشنطن دي سي زمحلالف زلو دمص امريكا يو نصبصابو على منسيات افريكا اب واشنطن دي سي خم تكتاتل صنحكم حز دما نبت خلأي مدب كنحلف ኤርትራዊ አሜሪካዊ ተጻዋቲ ሙዚቃ ጃዝ ሆነ ሄርሞን መሐሪ ኣብ ቀረባ እዋን አስመራ እትብል አልበሙ ዘርጊሕሎ እዚ ኣብ ዝተፈላለዩ መድረኻት ዝተጻወተ ሄርሞን ወንተ ኺዳና አዘራሪባቱላ ናብ ኣሕልፈኩም ስራሓቱ ንዜማ ኤርትራዊ ሙዚቃ ጥራይ ዘይኮነ ንባህልን ታሪኽን ምስ ስድራቤቱ ዘሎ ዝምድና ንምግላጹ ንጥቀመሉ ኣብ ቀረባ እዋን ዘውፅኦ ኣስመራ ዝብል ሙዚቃ ድማ ነዚ ስርሑ ዘርአየን ብብዙሓት ተቐባልነት ከም ዝረኸበን ይግለጽ
ሄርሞን ኣብዚ ሕጂ እዋን ኣብ ዝተፈላለየ ዓለም ለኸ መድረኻት ስራሓቱ ዘቕረበን ዘቕርብ ዘሎ ኮይኑ ንመሳርሒ ሙዚቃ ትራምፐት ካብ ንእስነቱ ጀሚሩ ክጻወት ከም ዝጀመረ ሓንሳብ ናብቲ ናይ ሙዚቃ ዓለም ዝተጸንበረ ድማ ነቲ ዓውዲ ከም ዝፈትዎ ይገልጽ። ድሒሩ በቲ ዓውዲ ናይ ጃዝ ሙዚቃ ካብ ዩኒቨርሲቲ ካንሳስ ምስ ተመረቐ ድማ ሙዚቃዊ ስራሓቱ ንምስራሕ ካብቲ ተወሊዱ ዝዓበየሉ ኣሜሪካ ናብ ሃገረ ፈረንሳ ኣውሮፓ ብምቅዓዝ ናብሩ ይመርሕ ከም ዘሎ ዛረብ። ሄርሞን ከመይ ዝበለ ሙዚቃዊ ስራሓት ከም ዘዳልውን ስራሓቱ ንናይ ሰምዓ ዓሊሙ ከም ዘዳልውን ተሓቲቱ ክምልስ ከሎ ዝበስሐ ስራሓቱ ነቲ መሰረት መብዛሕትኡ ዓይነት ሙዚቃ ዝኾነ ናይ ጃዝ ቅድም ሙዚቃ ዝሰምዕን ዝከታተልን ከም ዝኾነ ይገልጽ። ግን ከዓ ኣብ ኩሉ ዓይነት ቅዲ ሙዚቃ ተገዳስነት ከም ዘለዎ ኣብ ስራሓቱ ድማ ዝተፈላለዩ ዓይነታት ቅድታት ክሓቁፍ ከም ዝፍትን የረድእ። The jazz nowadays is a very big umbrella. መብዛሕትኡ ስራሓተይ ዜማ ጥራይ ዝሓዘ ሙዚቃታት እዩ፣ ግን ንዝሰፍሐ ኣካል ሕብረተሰብ ድማ ክበጽሕ ይፍትን። ነቲ ብዕድመ ዝቐደመን ነዚ ሓድሽ ወለዶን ድማ ክበጽሕ ይፍትን። ሄርሞን ንባህላዊ ቅዲ ሙዚቃ ኤርትራ ኣብ ስራሓቱ ምእታው ብኸመይን መዓስን ከም ዝጀመረ ክገልጽ ከሎ ድማ ኣብ 2020 ዓለም ለኸ ለበዳ ቫይረስ ኮሮና ብዝነበረሉ ግዜ ኣብ ትዕፅዋ ነቲ እንዳሰምዖ ዝዓበየ ሙዚቃ ኤርትራ ከም ሙዚቀኛ ከጽንዖ ከም ዝጀመረ ይገልጽ። I wanted to somehow incorporate Eritrean music that I grew up listening to with my parents and hearing at all the weddings and all the parties and this music that I've never ነቲ ህርመትን ዜማን ግጥምን ሙዚቃታት ኤርትራ ክስንዖም ዝጀመርኩ ኣብቲ ኣነ ዝሰርሖ ናይ ጃዝ ሙዚቃ ድማ ከመይ ኣቢለ ክጥቀመሉ ከም ዝኽእል እውን ከጽንዖ ጀሚረ። እዚ ክብል ከለኹ ነቲ ናይ ኤርትራ ቅዲ ሙዚቃ ዳግማይ ክሰርሖ ኣይኮንኩን ዝፍትን ዘለኹ። ነቲ ጽልዋ ቅዲ ሙዚቃ ኤርትራ ኣብቲ ኣነ ዘዳልዎ ሙዚቃ ክሕውስ እየ ዝፍትን ዘለኹ። Learn all the chords and what the instruments are doing, all this kind of stuff. I never did that with Eritrean music up to this point. So in 2020 I did this. ነዚ ስራሓት ናብ ሕብረተሰብ ሰማዕቱን ከቕርቡ ምስ ጀመረ ድማ ከመይ ዓይነት ግብረ መልሲ ከም ዝረኸበ ከም ዝኽብል ምልስ። So as a result of this, what I did in 2020, I have a song on my second album which came out as a result of all this. በዚ መሰረት ኣብታ ካልአይቲ A Change for a Dream like ሕልሚ ዝመስል ለውጢ ብዝብል ኣርእስቲ ዝወፀት ኣልቡም ኤርትራ ትብል ሓንቲ ንጽል ሙዚቃ ኣዳልየ ኣለኹ። ኣብታ ኣልቡም ብተወሳኺ ዝርርብ ምስ ሓወቦይ ትብል ካልአይቲ ንጽል ተዳልያ። እዛ ካልአይቲ ስራሕ ንናይ ኤርትራ ሙዚቃ ዝሓወሰት ኣይኮነትን፣ ግን ምስ ሓወቦይ ዝተኻየደ ዝርርብ መሰረት ዝገበረ ኮይኑ ንዛንታ ስደት ኣቦይ ትገልጽ እያ። ስለዚ ኣብዛ ካልአይቲ ኣልቡመይ ብዙሕ ተቐባልነት ዝረኸባ ክልተ ሙዚቃዊ ስራሓተይ ኣብ ናይ ኤርትራ ሙዚቃን ኤርትራዊ መበቀልን ዝተሓሓዝ ስራሓት እየን። ካብኡ ብምቕጻል ድማ ዝሓለፈ ዓመት ኣስመራ ትብል ኣልበም ዘርጊሐ። እዛ ዳሕረወይቲ ኣልበም ድማ ነቲ ንብሎ ዘለና ጽልዋን ተገዳስነትን ኤርትራዊ ሙዚቃ ዝያዳ ዝረአየት ዝያዳ ተቐባልነት ዝረኸበት ኮይና ረኺበያ። እዚ ስራሓት ካብ ኣብ ወፃኢ ሃገራት ዝነብሩ ኤርትራውያን ኣብ ጃዝ ሙዚቃ ብዙሕ ትኹረት ዘይገብሩ ነቲ ምሕዋስ ኤርትራዊ ሙዚቃ ፈትዮሞ ብተወሳኺ ነቶም ናይ ጃዝ ሙዚቃ ዝግደሱ ብዛዕባ ኤርትራ ዘይፈልጡ ድማ ናብ ባህልን ታሪኽን ኤርትራ ኣላልይዎም እዩ። ሄርሞን ኣብዚ ሕጂ እዋን ሙዚቃዊ ስራሓት ምድላው ከምቲ ዝፈሶ ግዜን ጉልበትን ውፅኢታዊ ድዩ ንዝብል ዝቐረበሉ ሕቶ ኣብዚ ሕጂ እዋን ሰማዕቲ ቅልጡፍ ስራሕ ይደልዩ። ኣልቦም ሓፂር ግዜ ጥራይ ዘለዎ ስለዚ ቀጻሊ ስራሓት ከተፍሪ ያለ ካብል ብምውሳኹን ከም ዝብል the creative process, you can't force it really. You can take time to do it, but you can't really force. እዚ ኣብቲ ስነ ጥበብ ቀጻሊ ጠለብ ዝሓትት እዩ። ፈጠራዊ ስራሓት ድማ ግዜ ዝሓትት እዩ። ንኣብነት ነታ ካልአይቲ ኣልበም ክሰርሓ ከለኹ
ዓለም ኣብ ዕፅዋ ቫይረስ ኮሮና ኣብ ዝነበረትሉ እዋን እዩ። እኩል ግዜ ስለ ዝረኸብኩ ድማ ዝበለጸ ስራሕ ክሰርሕ ክኢለ ነቲ ጠለብ ንምምላእ ቀጻሊ ፍርያት ክተዳልዋ ኣለካ። ሄርሞን ኣብ 2015 ተዓዋቲ ብካርማይን ካርሶ ዝፍለጥ ዓለም ለኸ ውድድራት ትራምፐት ክኸውን ከሎ ኣብ 2014 ድማ ውድድር ቲዮሎስ ሞንክ ጃዝ ኣብ ናይ መወዳእታ ዙር ንምብጻሕ ክኢሉ እዩ። ኣብ 2008-2009 እውን ኣብ ኣሜሪካ ኣብ 2011 ድማ ኣብ ኣውስትራልያ ዝነበረ ውድድራት ትራምፐት እውን ተዓዊቱ እዩ። ሄርሞን ካብ ስድራ ቤቱ ዝረኸቦ ግብረ መልሲ ወይ ደገፍ ብዝምልከት ስድራ ቤቱ ነቲ ምጽዋት ሙዚቃ ዝድግፉ እኳ እንተኾኑ ብደረጃ ዩኒቨርሲቲ ሙዚቃ ክመሃር ክውስን ከሎ ግን ጽቡቕ ነጥቢ ስለ ዝነበሩ ካልኣይ ሞያ ንኽመሃር ይደፋፍእዎ ከም ዝነበሩ እንተኾነ ነዞም ኣቐዲሞም ዝተጠቕሱ ሽልማታት ምርካብ ምስ ጀመረ ኣብ ሙዚቃ ጃዝ ዓብዪ ምስ ዘለዎ ሙዚቀኛታት ምስራሕ ምስ ጀመረ እውን ነቲ ሞያ ሞይኡ ኢሉ ከም ዝሓዞ ከእምኖም ከም ዝኸኣለ ይዛረብ። ኣዲዩ ግን ካብ ቅድም ንዝፈትዎ ስራሕ ንኽሰርሕ ትድግፎ ከም ዝነበረት እውን ይሕብር። ኣብዚ ዓመት እዚ ሙዚቃዊ ምርኢት ኣብ ዘቕረበሉ እዋን ድማ ሓቡኡን ኣሙኡን ድሕሪ ነዊሕ ስርሑ ክርእዩ መብቅዖም ሓቡ ነቲ ምስኡ ደካየዱ ዝርርብ ብሙዚቃዊ መዳይ ምስ ኣቕረቦ ድማ ብጣዕሚ ከም ዝተሓጎሰን ስምዒታዊ ከም ዝኾነን ሄርሞን ይገልጽ። ስለዚ ዋላ እኳ ካብ ስድራ ቤቱ ፍልይ ዝበለ ሞያ እንተመረፀ ግን ከዓ ሕጉሳት ምዃኖም ይዛረብ። ኣብ መወዳእታ ሄርሞን ብሕጂ ናብ ሞያ ሙዚቃ ከኣቱ ዝደልዩ ወይ እውን ኣብቲ ሞያ ዘለዉ ሞያኦም ብርዝነት ክሕልውዎ ንስራሓቶም ድማ ብዝተኻለ መጠን ምስ ውልቃዊ ህይወቶም ከተኣሳስርዎ ይመክር። ብተወሳኺ ንኻልኦት ሰብ ሞያ ከካፍሎ ዝደሊ ተመክሮ ኣብታ ኣስመራ ትብል ኣልቦመይ ምስ ኤርትራዊት ድምፃዊት ዳሃብ ፋይቲንጋ ናይ ምስራሕ ዕድል ረኺበ። ቅድሚ ሕጂ ኣይንፋለጥን፣ ግን ክሰርሖ ዝደሊ ስራሕ ምስ ሓበርኳ ነቲ ናይ ሙዚቃ ጃዝ ብኸመይ ትሰርሓሉ ንምርኣይን ካልእ ድማ ንሓደ ኤርትራዊ ንምትሕግጋዝን ብዝብል ሓደ ስራሕ ሰሪሕና። ስለዚ ካብዚ ካሕልፎ ዝደሊ መልእኽቲ ንገዛእ ርእስኹም ኣይትደርቱ ክብል ደሊ ይብል። በዝንበኣር ናይ ሎሚ ቀዳም መደብና ንዛዝም ኣለና። ፀባሕ ሰንበት ብካልእ ትሕዝቶ ክሳብ ንራኸብ ምሳኹም ዘምሰኹ ሳራ ፍስሓ እየ። ብሩኽ ምሸት ደሓን ሕደሩ።